ሰላም ሰላም ተኸታተልቲ ማትስ ኣካዳሚ፣ ከመይ ኣለኹም? ሰላም ክትህሉ ምንዮተይ እዩ። ሕራይ እምበኣር ሎማዓንቲ ድማ ሓንቲ ሓዳሽ ኣርእስቲ ሒዘ መፂአ ኣለኹ። ንሳ እንታይ ትብል እያ? ትርጉም ምልክታት ኣወንታን ኣሉታን ኣብ ምድማር ትብል እያ ማለት እዩ። ስለዚ ናብ መደብ ከብለኩም፣ ሰላም ምክትታል። ሕራይ ኣብዚኣ ኣርባዕተ ምልክታት ዘለወን ሒዘ መፂአ ኣለኹ። ንሳተን እንታይ ዝብላ እየን ክንርእየና ብሓደ ማለት እዩ። ሕራይ ኣብ ምድማር ኣርባዕተ ዓይነት ምልክታት ናይ ኣወንታን ኣሉታን ጌርና ክንሰርሓሎም ንኽእል ዓይነት ትምህርታት ኣለዉ። ንሳቶም በብሓደ ክንሪኦም ድማ ኣብዚ ኣምፂኦም ኣለኹ። ሕራይ ቀዳምነት ክንመሃራ ደልየ ዘለኹ ኣብዚ እንታይ ዝብል እዩ? ቀዳማይ ክርዳእና ዝግብኦ መስቀላዊ ንኣወንታ ከም ዘመልክት፣ ናይ ምጉዳል ምልክት ዘለዎ ድማ ንኣሉታ ከም ዘመልክት ክንመሃር ይግብኣና። ብእንግሊሽ እንታይ ማለት እዩ? ድሕር ደኣ መስቀላዊ እንተ ኮይኑ ወይ ናይ ተደመሮ ምልክት ዘለዎ ፖዚቲቭ ከም ዝኾነ፣ ናይ ምጉዳል ምልክት ዘለዎ ድማ ኔጋቲቭ ከም ዝኾነ ክንመሃሮ ቀዳማይ ደልየ ዘለኹ ዓይነት ትምህርቲ እዩ። ነዚኣ ተማሂርናያ ወይ እውን ተረዲኣትና ክትከውን ተስፋ ይገብር። ሕራይ ናብታ ቀዳመይቲ ትምህርትና ንኸይድ። ኣብዚኣ ቁፅሪ 1 ሒዘያ መፂአ ዘለኹ ንርእያ ዘለና ኣወንታ ተደመሮ ኣወንታ ትብል እያ። እዚኣ ነጥቢ እዚኣ ፀላም ገይራ ኣላ ዘለኹ ነዛ ተደመሮ ክትርዳእና፣ ስለምንታይ ኩሉ ፕሉስ ፕሉስ ኮይኑ ዘሎ ከይንብል ንዝብል ሓሳብ ዘምፃእኽዋ እዩ። ሕጂ ኣብዚኣ እንታይ እያ ትብል? ኣወንታ ተደመሮ ኣወንታ ውፅኢትና እንታይ ሂበና? ኣወንታ። እዚ እንታይ ማለት እዩ ንዝብል ሕቶ ብኸመይ ክንምልሶ ንኽእል? ኣወንታን ኣሉታን ብዓይኒ ልቓሕን ገንዘብ ኣብ ጁባና ብዘለናን ጌርና ክንሪኦ ንኽእል ማለት እዩ። ስለዚ ኣብዚ እንታይ ንብል ኣለና? ገንዘብ ነይርኒ፣ ነቲ ገንዘበይ ገንዘብ ተደመርኩሉ እንታይ እዩ ዝመፅእ? እቲ መልሲ ገንዘብ ይውስኽ ኣለኹ ወይ እውን ገንዘብ ኣለኒ ብጁባይ ማለት እዩ። ስለዚ ልቓሕ የብለይን ይብል ኣለኹ ማለት እዩ። ብዓይኒ ቁፅሪ ክንሪኦ ኢና። ልክዕ ከም ኖርማል ምድማር ክንድምር ከለና ማለት እዩ። እንታይ ማለት እዩ? ንኣብነት 7 ተደመሮ 8 ተደኣ ኢልና ውፅኢትና ኣብዚ እንታይ ክበና እዩ? 15። እዚ እንታይ እዩ? ገንዘብ ናትና ኣብ ኢድና ዘለና ንምባል ዝኣክል ክንብል ንኽእል ማለት እዩ። ስለዚ ካልኣይ እንድሕር ደኣ ደጊምና ኣብዚ 12 ተደመሮ 17 ንዝብል ድማ ልክዕ ንሱ ማለት እዩ። ስለዚ ኣብዚ እንታይ የብልናን? ዝኾነ ልቓሕ ዝተለቃሕናዮ ወይ ዝኾነ ኣሉታ ዝኣተናዮ የብልናን ንብል ኣለና ማለት እዩ። ኣብዚ መልሲ እንታይ ክበና እዩ? 29 ንብል። ስለዚ ኣወንታ ተደመሮ ኣወንታ ኣወንታ ሂበና። ስለዚ ኣብዚ ብዓይኒ ቁፅሪ ክንሪኦ ከለና ድማ 7 ተደመሮ 8 ይኸውን 15 ንብል ኣለና። 12 ተደመሮ 17 ይኸውን 29። ዝኾነ ኣወንታ ወይ ክልተ ኣወንታ ቁፅሪ ተደሚሮም ኣወንታ ከም ዝህቡና ክንመሃር ይግባኣና ኣብዚኣ ማለት እዩ። ሕራይ ናብታ ካልኣይቲ ንኺድ። ኣብዚኣ ቁፅሪ 2 እንታይ እያ ዘላትና? ቁፅሪ 2፣ ቁፅሪ 2 እንታይ ኣላትና? ኣወንታ ተደመሮ ኣሉታ ኢልና ኣለና ኣብዚ። ኣወንታ ተደመሮ ኣሉታ ንዝብል ድማኒ ገንዘብ ኣብ ጁባይ ዘለኒ ወይ ናተይ ዝሓዝክዎ ገንዘበይን ተደመሮ ዝተለቃሕክዎን እንታይ ዓይነት መልሲ ይህበኒ ዝብል ሕቶ ማለት እዩ። ኣብዚ እንታይ ኢለ ኣለኹ? ሓደ ሓደ ግዜ ኣወንታ ይህበና፣ ሓደ ሓደ ግዜ ድማ ኣሉታ ይህበና። መዓስ ኣሉታ ይህበና፣ መዓስ ኣወንታ ይህበና ድማ ክንሪኦ ኢና። ንኣብነት ሕራይ ኣብዚ ኣወንታ ዝህበና ግዜ ገንዘብ ኣብ ጁባይ ዘለኒ ብዙሕ ምስ ዝኸውን፣ ተለቂሐ ዘለኹ ገንዘብ ድማ ውሑድ ምስ ዝኸውን እንታይ ይህበኒ? ኣወንታ ይህበኒ። ንኣብነት ይብል 15 ገንዘበይ ኣለኒ ተደመሮ ኣሉታ 7 ተደኣ ኢለ፣ እዚ እንታይ ማለት እዩ? 15 ገንዘብ ነይርኒ፣ 7 ድማ ተለቂሐ ኣለኹ። ስለዚ ውፅኢተይ ክንደይ ክኸውን እዩ? ካብዚ 15 ገንዘበይ ዘለኒ ነቲ ልቓሕ 7 ዝነበረኒ ምስ ከፈልክዎ ክንደይ ክተርፈኒ ብጁባይ? 8 ክተርፈኒ እዩ ማለት እዩ። እዚኣ እንታይ መፅያትና ኣላ? እታ ኣወንታ ትብል መልሲ ረኺብና ኣለና። ነዚኣ ግምጥል ኣቢለ ከምፃ እያ ረእይዋ። ኣብዚ እንታይ ክገብር ይኽእል? ኣሉታ ክረክብ ተደኣ ኮይነ 15 ተለቂሐ ነይረ ይብል ኣለኹ። እዚኣ ንኣብነት ኣሉታ 15 ማለት 15 ተለቂሐ ነይረ። ገንዘበይ ድማኒ ሸውዓተ ኣብ ጁባይ ኣለኒ ይብል ኣለኹ። ኣሉታ 15 ተደመረ ሸውዓተ ይብል ኣለኹ። 15 ተለቂሐ ነይረ፣ ሸውዓተ ግን ኣብ ጁባይ ኣለኒ። ካብ በዘን ሸውዓተ ገይረ ነዘን ልቕሐይ እንድሕር ደኣ ከፊለ እንታይ ክተርፈኒ እዩ? ዘይተኸፍለ ገንዘብ ኣለኒ ማለት እዩ። ስለዚ ኣሉታ ሸሞንተ ይተርፈኒ። ልክዕ ከምዚኣ ጌርና ካልእ ቁፅሪ እውን ብከምዚ ምስ ዝመፅእ ብዙሕ ቁፅሪ ብቅድሚት ኮይኑ ወይ እውን ዝተለቃሕናዮ ገንዘብ ውሑድ ኮይኑ ዘለና ገንዘብ ብዙሕ ምስ ዝኸውን ምልቃሕ ምስ ንኸፍል እንታይ ተርፈና? ገንዘብ ኣብ ጁባና ኣለና። ብዙሕ ተለቂሕና ነርና፣ ገንዘብና ውሑድ ዝነበረ ጁባና እንድሕር ደኣ ከፊልና ድማኒ ጋና ዘይተኸፍለ ልቃሕ ኣለና ንብል ኣለና በቲ ካልእ ኣዘራርባ ማለት እዩ። ኣብዚኣ ከዓ ልክዕ ንሳ እያ፣ ዋላ ሓንቲ ለውጢ የብላን። ነዚኣ ብቅድሚት ስለ ዝገበርክዋ ነታ ኣሉታ፣ ነታ ኣወንታ ድማ ብድሕሪት ስለ ዝገበርክዋ እምበር ልክዕ እታ ትምህርቲ ንሳ እያ። እዚኣ ድማ ልክዕ ከምኣ ማለት እዩ። ሓደ ሓደ ግዜ እንታይ ይህበና? ሓደ ሓደ ግዜ ኣወንታ ይህበና፣ ሓደ ሓደ ግዜ ድማ ኣሉታ ይህበና። ልክዕ ነዚኣ ድማ ብካሊእ ዓይነት ኣገባብ ጌርና ክንሪኣ ንኽእል። ንኣብነት ንብል ኣብዚ ነዛ እንድሕር ደኣ ኣወንታ ከምፅእ እንተ ደኣ ኮይነ ንኣብነት ይብል ኣብዚ ሕጂ ኣሉታ ሓሙሽተ ተደመሮ 10 እንተ ደኣ ኢለ እንታይ ማለት እዩ? በቲ ካልእ ኣዘራርባ 5 ቅርሺ ተለቂሐ ነይረ፣ 10 ቅርሺ ብጁባይ ኣለኒ። በዘን 10 ቅርሺ ገይረ እንድሕር ደኣ ልቕሒ ከፊለ እንታይ ክተርፈኒ እዩ? ኣብዚ እንታይ ክተርፈኒ እዩ? 5 ቅርሺ ኣብ ጁባይ ተረፍ ኣለኒ ማለት እዩ። ስለዚ እንታይ ይመልስና ኣሎ? ኣወንታ መልሲ ረኺበ ኣለኹ ማለት እዩ። በቲ ካልእ ኣዘራርባ እንድሕር ደኣ እዚኣ እውን ከምኣ ጌርና እንድሕር ደኣ ርኢናያ ኣሉታ 10፣ 10 ቅርሺ ተለቂሐ ነይረ፣ 5 ቅርሺ ኣብ ጁባይ ነይርኒ። በዘን 5 ቅርሺ ገይረ እንድሕር ደኣ ልቕሒ ክኸፍል ፈቲነ እሞ እንድሕር ከፊለ ክንደይ ክተርፈኒ እዩ? ጋና ዘይተኸፍለ 5 ቅርሺ ተሪፍኒ ኣሎ ማለት እዩ። እቲ ካልእ ኣዘራርባ እንታይ ኣለኒ? ኣሉታ ሓሙሽተ ኣለኹ ማለት እዩ። ስለዚ እዛ ላዕለወይቲ ተደመሮ ኣሉታ ተደመሮ ኣወንታን ኣሉታ ተደመሮ ኣወንታን መልስና ሓደ ሓደ ግዜ ኣወንታ ይህበና፣ ሓደ ሓደ ግዜ ድማኒ ኣሉታ ይህበና ማለት እዩ። እዚኣ እውን ተረዲኣትና ክትከውን ተስፋ ገብር። ናብዛ ሳልሰይቲ ናብ ራብዓይቲ ትምህርትና ክንከይድ ኢና። ንሳ እንታይ ትብል እያ? ኣሉታ ተደመሮ ኣሉታ ትብል እያ። እዚኣ ብዓይኒ ልቃሕ ክንሪኣ ከለና እንታይ እያ ትበና? ኣሉታ ትበና ማለት እዩ። ብዓይኒ ልቃሕ ክንሪኣ ከለና እንታይ ማለት እያ እዚኣ? ገንዘብ ተለቂሐ ነይረ፣ እንደገና ድማ ተለቂሐ ይብል ኣለኹ በቲ ካልእ ኣዘራርባ ማለት እዩ። ኣብዚ ክንሪኦ ከለና እንታይ ማለት እዩ? ንኣብነት ይብል ኣሉታ 15 ተደመሮ ኣሉታ 17 ተዳ ኢለ ንኣብነት እንታይ ይብል ኣለኹ ማለት እዩ። ፈለማ 15 ተለቂሐ ነይረ፣ እንደገና ድማ ነቲ ልቕሒ 17 ልቓሕ ወሲኸሉ። ስለዚ ክሳብ ሕጂ ካብ ልቓሕ ኣይወፃኹን። እንታይ ደኣ ገይረሉ? ነቲ ልቕሒ ወሲኸሉ ኣለኹ ማለት እዩ። ስለዚ ልቓሕ ተደሚርካሉ ልቓሕ ይኸውን ልቓሕ ማለት እዩ። ስለዚ ኣሉታ 15 ተደመሮ ኣሉታ 17 እንታይ ይህበና ኣብዚ? ኣሉታ 32 ይህበና ማለት እዩ። ስለዚ ኩሉ ግዜ ኣብ ልቓሕ ኣለና ንብል ኣለና ማለት እዩ። በቲ ካልእ ኣዘራርባ ከምዚኣ ጌርና ክንረክብ ንኽእል። ካልኣይቲ ቁፅሪ ተወሲኽና ኣላ። ንኣብነት ኣሉታ ሸውዓተ ተደመሮ ኣሉታ ሸሞንተ ተዳ ኢለ ኣብዚ ልክዕ ንሱ ማለት እዩ። ሸውዓተ ተለቂሐ ነይረ፣ እንደገና ድማኒ ሸሞንተ ተለቂሐ ይብል ኣለኹ በቲ ካልእ ኣዘራርባ ማለት እዩ። ስለዚ ሕጂ እውን ጋና ካብ ልቓሕ ኣይወፃኹን ኣለኹ ይብል ኣለኹ ማለት እዩ። ኣሉታ 15 ድማ ንብል። ከምዚ ጌርና ትርጉም ኣሉታ ኣብ ቁፅሪ ክንምሃር ወይ እውን ክርዳኣና ይኽእል ማለት እዩ። እቶም ቁፅሪ ንኣሽቱ ገይረ እዮም ዘለኹ፣ ንኩሉ ሰብ ብሩህ ንክኸውን ወይ ክርዳኣና መባእታዊ ትምህርቲ ስለ ዝኾነ ንማለት እምበር፣ ዋላ ዓብዪ ቁፅሪ ወይ 100 ወይ 1000 ዋላ ገለ እንድሕር ኮይኑ እውን ልክዕ ከምዚኣ ጌርካ ተሰሪሕካያ እቲ መልሲ ንሱ እዩ ዝመፅእ ማለት እዩ። ስለዚ ነዚ እቲ መሰረታዊ ክርዳኣና ስለ ዘለዎ ንምባል ንኣሽቱ ቁፅርታት ገይረ ሒዘ መፅእ ኣለኹ። ስለዚ ከምዚ ጌርና እንድሕር ደኣ ዝኾነ ቁፅሪ ዓበይቲ ይኹኑ ንኣሽቱ እንድሕር ደኣ ክንሰርሕ ፈቲና እቲ መልሲ ሓደ ዓይነት ከም ዝመፀና ክነረጋግፅ ንደሊ ማለት እዩ። ስለዚ ትምህርትና ኣብዚ ወዲእና ኣለና። ስለ ምክትታልኩም ኣዝየ የመስግን። ናይ ዝመፅእ ተኸታተልቲ ንክትኮኑ ድማ ብክብሪ ይዕድመኩም። ዝተረፈ ሰላም ምሸት። ቻው።